በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 13 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎት ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይህሉ ዝክሪ ናይ ጻድቅ ንዓለም ይዝነብር ካብ ኩሉ ክፍእ ዘበለ ቅድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 13 ሐምለ ቅዱስ ብስንዲዮስ ጻድቅ በዛ መዓልቲ እዚኣ ቅዱስ ኤጲስቆጶስ ሃገረ ቅፍር ዝኾነ አባ ብስንዲዮስ አዕረፈ። እዚ ቅዱስ ድማ መንኩሱ ብጽኑዕ ተጋድሎ ተጸምደ ቅዱሳት መጻሕፍቲ እውን አጽንዐ። ካብ ቅዱሳት መጻሕፍቲ ድማ መዝሙረ ዳዊትን መጻሕፍቲ ነቢያትን አጽኒዑ ነበረ። ካብ ትንቢተ ነቢያት ድማ ሓደ የንብብ ነበረ። እቲ ትንቢቱ ዝንበበሉ ዘሎ ነቢ ከዓ ናብኡ ኣይበጽሕን ንባቡ ክሳዕ ዝፍጽም ይጸንሕን ነበረ። ኣዳው ኣልዒሉ ክጽሊ እንከሎ ከዓ ኣጻብዕቱ ከም መብራህቲ ብርሃን ይኾኑ ከም ዝነበሩ በኣዳው እውን እግዚአብሔር ዓበይቲ ተኣምራትን መንክራትን ይገብር ከም ዝነበረ እዩ ብዛዕባኡ ተነግረ። ርእሱ ደኣ ናብ ምድሪ የድንን ነበረ እምበር ኣብ ሙሉእ ዘመኑ ገጽ ሰበይቲ ኣይርእን ነበረ። ሓንቲ ኣብ ከብዳ ጽኑዕ ሕማም ዝነበራ ሰበይቲ ድማ ነበረት። ኣብ ኣፍ ደገ ገዛኡ ጽንሓቶ እሞ ሃንደበት እውን ረኸበቶ እሞ ሃደመ። ንሳ እውን ደድሕሪኡ እናጎየየት ሰዓበቶ። ናብኡ ምብጻሕ ምስ ሰኣነት ድማ እግሩ ካብ ዝረገጸታ ምድሪ መሬት ሓደ ሕፍኒ ወሲዳ በልዐት እሞ ፈጢና ካብ ሕማማ ተፈወሰት። ሓንቲ መዓልቲ ድማ 3 ብርሃን ኣወዳት ረአየ። ንሳቶም ከዓ ንስኻ እሞ ንቤተ ክርስቲያን እግዚአብሔር ክትምግባ ኣለካ እናበሉ መፋትሕ ሃብዎ። ብድሕሪ እዚ ኣብ ልዕሊ ሃገረ ቅፍጥ ኤጲስቆጶስ ኮይኑ ተሾመ። ቅዳሴ ክቅድስ ከሎ ድማ ኣእዳው ኣብ ምስዋዕ ኮይነን ንጎይታና ይርእዩ ነበራ። መላእክቱ እውን ኣብ ዝርያኡ ቆይሞም ይርእዮም ነበረ። ሓንቲ መዓልቲ ድማ ሓደ ቀሺ ቅዳሴ ክቅድስ ኣትዩ ኣብ ማእከል ቅዳሴ ኣብ ቅድሚ ምስዋዕ እናሃለወ እንትፍታፉ ተፈእሞ። ቅዳሴ ምስ ተፈጸመ ድማ እዚ ኣቦ ገሰጾ። ኣብ ቅድሚ ጉሩም መስዋእቲ ኣብ እትቆመሉ ግዜ ካብ ክብሪ ጎይትነት እግዚአብሔር ዝተልዓለ ኣይትፈርሕንዶ? እቲ ኣብ ቅድሚ መስዋእቲ ምስዋዕ ዝተፋእካዮ እንትፍታፍሲ ኣብ ዙርያ ምስዋዕ ናብ ናይ ዝቆመ ኪሩብ ክንፊ ከም ዝበጽሐ ከም ዝዓለበ ኣይትፈልጥንዶ በሎ። ኣብቲ ግዜ ነቲ ቀሺ ከዓ ረዓድ ሓዞ ፈርሐውን ጽይሮም ድማ ናብ ውሽጢ ገዛኡ ወሰድዎ እሞ ሓሚሙ ሞተ። እዚ ቅዱስ ኣቦ ድማ ጥዑም ልሳን እዩ ዝነበረ እሞ ንሱ ኣብ ዘንበበሉ ግዜ ንባቡ ትምህርቱን ተግሳጹን ኣይጽገብን ዝነበረ። ግዜ ዕረፍቱ ምስ በጽሐ ድማ ነዚ ፈሊጡ ንህዝቢ ጸውዖም መሃሮምን ገሰጾምን እሞ ኣብ ቅንዕቲ ተዋህዶ ሃይማኖት ንኽጸንሑ እውን ኣዘዞም። ብድሕሪ እዚ ነፍሱ ኣብ ኢድ እግዚአብሔር ኣረከበ። ረድኡ ካብ ልብሲ መግነዙ ንእሽተይ ጨርቂ ወሲዱ በኣ ንኹሎም ሕሙማት ብእምነት ይፍውስ ስለ ዝነበረ ድማ ካብ ስጋኡ ብዙሕ ተኣምራት ተገልጸ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ጸሎቱ ይምሓረና። በረኸቱ እውን ምስ ኩላትና ተሃሉ ንዘላለም ዓለም አሜን አሜን። አርኬ ድማ ከምዚ ይብል ሰላም ለብስንዲዮስ ዘይነጽር ነቢያተ እስከ ይፈጽም አንብቦ እንተጻሕፋ ትንቢተ ወሰሚያ ከአበ ዘገብረ ትምህርተ ብእሲ ጥየት እምደዌሃ ወሃይወት ይወተ እምአሰረ ግብሩ ቅድስ በሊአ መሬተ አሜን። በረኸቱ ይሕደረና። ቅዱስ አሞን ሰማዕት ከምኡውን በዛ መዓልቲ እዚኣ ካብ ደቡብ ግብፂ ዞባ ቡና ወይ ከዓኒ ጡህ ኣብ እትበሃል ዓዲ ቅዱስ አሞን ሰማዕት ብሰማዕትነት ዓረፈ። እዚ ቅዱስ ሰማዕት ድማ
ካብ እግዚአብሔር ዝተኣዘዘ መልአኽ ሊቀ መላእክት ቅዱስ ሚካኤል ተገልጸሉ እሞ ካብኡ ዝኸውን ኩሉ ድማ ነገሮ። ድሕሪ እዚ ድማ ናብ ሃገረ እንዴናው ከይዱ ኣብ ቅድሚ አውግስጢዮስ ዝበሃል መኮንን ሓላፊ ብናይ ክብሪ ጎይታና ኢየሱስ ክርስቶስ ተኣመነ። መኮንን ድማ ኣብ ውሽጢ መንኮራኩር ኣብ እሳት ብምድርባይ ብእሳት ብዘርሰንዎ ኣብ ሓፂን ዓራት ብምድቃስ ካብ ቆርበት ለሕሚ ዝተሰርሐ ጭጉራፍ ብምግራፍ ኣብ ውሽጢ እሳት መቃጸሊ ብምውዳይ ብምቕማጥ ጽኑዕ ስቃይ ኣሳቀይዎ። ቆርበቱ ገፊፎም ኣብ ልዕሊኡ ናይ እሳት ፈሓም አንበሩ። እግዚአብሔር ድማ የጽንዖ ነበረ። ብዘይ ምንም ጉድኣት ድማ ብጥዕናኡ የተንስኦ ነበረ። ድሕሪዚ ናይ ክብሪ በዓል ቤት ወልደ እግዚአብሔር ክርስቶስ ብጎበዝ ኣምሳል ኣብ ብርሃን ሰረገላ ኮይኑ ተገለጸሉ እሞ ኣጸናንዖ። ኦ ፍቁረይ ኣባ ኣሞን ኣነ ምሳኻ ክህሉ እየ ኩሉ ስምካ ዝጽውዕን ተስካርካ ዝኽርኻ ዝገብርን ወይ ድማ መጽሓፍ ገድልኻ ዝጽሕፍን ኣነ ኣብ መንግስተ ሰማይ ክዝክሮ እየ። ኩሉ ሓጢያት ድማ ክድምስስ እየ። ሃገርካ እውን ኣነ ክሕሉ እየ በሎ። ነዚ ኢሉ ድማ ሰላም ተሂብዎ ካብኡ ተፈልዩ ዓረገ። እዚ ቅዱስ ብህይወተ ስጋ እንከሎ ዓበይቲ ተኣምራትን መንክራትን ገበረ። ኣብቲ ግዜ እቲ ድማ ብሰይፊ ርእሱ ቆረጽዎ። ናይ ሰማዕትነት ኣኽሊል ከዓ ተቐበለ። ቅዱስ ዮልዮስ ድማ ኣብኡ ነበረ እሞ ብስጋኡ ወሲዱ ብሰናይ ልብሲ ገነዞ። ናብ ሃገሩ እውን ለኣኾ እሞ ኣብ ላዕላይ ግብፂ ድማ ክሳዕ ሕጂ ዓበይቲ ዝኾኑ ተኣምራትን መንክራትን እናገለጸ ይርከብ። በረኸቱ ይሕደረና። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ጻድቅ ሰማዕት ይምሓረና አሜን። አርኬ ድማ ከምዚ ይብል ሰላም ለአሞን ለእግዚአብሔር ሃራሁ እንተ ተካየዶ ኪዳነ በዘይሰሱ ቃል አፋሁ እለይንጽሩ ትዕግስቶ ሰበይ ደነገጹ ወይፈሩ አነ ዳርእሱ በመጥባተ ጠቡ ወአፍሃም እሳት ሊቤሁ ወጥሁ ይብል። እግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ኩሎም ይምሓረና ዘላለም ዓለም አሜን። 13 ሐምለ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ብስንዲዮስ ሊቅ ወጻድቅ፣ ቅዱስ አሞን ሰማዕት ዘሃገረ ጡህ። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት 99 ነገደ መላእክት፣ ቅዱስ አስከናፈር 13 ጉሳን አቦታትና፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአ ቡሩክ ጻድቅ አቦይ አሜን። በረኸቶም ይሕደረና። ናይ ኩሎም ቅዱሳና ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ የንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን። ዝወደቀ ዝነጠበ ቃል ኮነ ዜማ ኩሉ ፊደል በአፈ ቅዱሳን ድጓን መላእክት ተአርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።